ሰላም ሰላም ተኸታተልቲ መደብ ኤኬ ድሮይድ፣ ከመይ ጸኒሕኩም? ሎማዓንቲ ሓንቲ ኣገዳሲት ዝኾነት ቪድዮ፣ ከምኡ ኸዓ ብብዙሓት ሰባት ዝተሓተተት መልሲ ሒዘ መፂአ ኣለኹ ማለት እዩ። ንሳ ኸዓ ከመይ ጌርና እዛ ንሪኣ ዘለና ኣፕሊኬሽን ናይ ትግርኛ ዲክሽነሪ ከመይ ጌርና ዳውንሎድ ከም ንገብራ ከርእየኩም እየ ማለት እዩ። ምኽንያቱ እዛ ኣፕሊኬሽን ኣብ ብዙሕ፣ ኣብ ጉግል ፕሌይ ስቶር፣ ኣብ ጉግል፣ ኣብ ብዙሕ ደልዮም ስኢኖማ ስለ ዘለዉ፣ ኣነ ኸዓ እዛ ኣፕሊኬሽን ከመይ ጌርና ዳውንሎድ ከም ንገብራ ስለ ዝፈልጣ ዝነበርኩ ነዛ ቪድዮ ክሰርሓ ተገዲደ ማለት እዩ። ሓራይ፣ ኣብ ቅድሚ ምጅማርና ግን ኣብ ዩቲዩብ ቻነለይ ኣቲኹም ኤኬ ድሮይድ ኢልኩም እንድሕር ደኣ ሰርች ጌርኩም ከምዚ ከምጻልኩም እዩ ማለት እዩ። ኣብዛ ኤኬ ድሮይድ ትብል ዘላ ብትግርኛን ብእንግሊሽን ማለት እዩ። ኣብኣ ኣቲኹም ሳብስክራይብ ግበሩለይ። ዘለውኒ ቪድዮታተይ እውን ረእይዎም ክጠቕሙኹም ስለ ዝኽእሉ፣ ምናልባት ትደልይዎ ቪድዮ እንተዘይ ደኣ ኣልዩ ኣብ ኮመንት ብሕቶ መልክዕ ጸሓፉለይ ማለት እዩ። ከም ናይ ሎማዓንቲ ቪድዮ ብዝተኻእለኒ መጠን ክምልሰልኩም ክፍትን እየ ማለት እዩ። ሓራይ፣ ካብዚ ብምቕጻል ናብታ ቪድዮ ይከብለኩም ማለት እዩ። ሓራይ፣ እዛ ኣፕሊኬሽን ከም ዝበልኩኹም ኣብ ጉግል ስቶር ይኹን ኣብ ጉግል ሰርች ጌርካ ክትረኽባ ኣይትኽእልን ኢኻ። ቅድሚ ሕጂ ኣብ ጉግል ሰርች ገይረ ድሕሪ ክንደይ ጻዕሪ ዝረኸብኩዋ ኣፕሊኬሽን ንሳ ባዕላ ማለት እዩ፣ ብገንዘብ ዳውንሎድ ከም ዝገብራ እዮም ነጊሮምኒ። ገንዘብ ዋላ እንተሃብክዎም እውን ዳውንሎድ ኣይገበሩን ማለት እዩ። ስለዚ ኣዝያ ኣሸጋሪት እያ። ኣብ ፕሌይ ስቶር ንባዕሉ ኣቲኹም እንድሕር ደኣ ሰርች ጌርኩም፣ ከምዚ ትርእይዋ ዘለኹም ኢንግሊሽ ትግርኛ፣ ኣድቫንስድ ኢንግሊሽ ትግርኛ ዲክሽነሪ እያ ትብል። ሰርች እንድሕር ደኣ ጌርኩማ፣ ካልኦት ናይ ትግርኛ ኣፕሊኬሽን እዩ ዘምጻልኩም እምበር ንዓኣ ኣይምጻልኩምን እዩ፣ ምኽንያቱ የላን ዘላ ማለት እዩ። እዛ ኣፕሊኬሽን ከዓ ካብዘን ኣብዚ ዘለዋ ኣዝያ ኣዝያ ብዕጽፊ ዝበለጸት እያ ማለት እዩ። ምኽንያቱ ኣገላልጻ ይኹን ዘለዋ ብዝሒ ቃላትን፣ እቲ ናይ ቃላት ትርጉም ከዓ ብልክዕ እያ ተምጻልካ ማለት እዩ። ኣብ ገለ ገለ ኣፕሊኬሽን ዝረኣኹ ብዙሕ ጌጋታት ዘለዎን ብዙሕ ናይ ኢንግሊሽን ትግርኛን ቃላት ከዓ ብዙሕ ዘካተተ ኣይኮነን ማለት እዩ። ስለዚ ነዛ ኣፕሊኬሽን እዚኣ ከመይ ጌርና ኢና ዳውንሎድ ንገብራ? ሓራይ፣ ነዛ ኣፕሊኬሽን ዳውንሎድ ክንገብራ እንድሕር ደኣ ኮይና ኣብ ትሕቲ እዛ ቪድዮ እዚኣ ኣብ ዲስክሪፕሽን ዝኾነ ሊንክ ገዲፈልኩም ኣለኹ። ኣብኡ ኣቲኹም ዳውንሎድ ክትገብርዋ ትኽእሉ ኢኹም ማለት እዩ። ምናልባት ንገለ ገለ ሰባት ኣብ ዲስክሪፕሽን ክብል ከለኹ ዝኾነ ምድንጋር ከይፍጠር ኣብ ዩቲዩብ ኣቲኹም ንኣብነት ከምዚ ኢልኩም እዛ ቪድዮ እንዳረኣኹማ ከለኹም ማለት እዩ፣ ኣብዚ ትሕቲ እንተ ደኣ ርኢኹሞ ኣብዚ ትሕቲ ቪድዮ ዝኾነ ናይ ሰለስተ ኮርናዕ ምልክት ኣሎ። ኣብኡ እንድሕር ደኣ ሓንሳብ ሃሪምኩሞ ከምዚ ገይሮ ገፊሑ ከምጻልኩም እዩ ማለት እዩ። እቲ ዲስክሪፕሽን ማለት እዚ እዩ ማለት እዩ። ስለዚ ኣብዚ ተጻሒፉ ክትረኽብዎ ኢኹም ዝኾነ ሊንክ ማለት እዩ። ኣብኡ ኣቲኹም ዳውንሎድ ክትገብርዎ ትኽእሉ ኢኹም። ሓራይ፣ ኣነ ዳውንሎድ ኣገባብራ ሕጂ ከርእየኩም እየ ማለት እዩ። ንኣብነት እዚ፣ እቲ ሊንክ ጌርኩም ሕሰብዎ። ኦኬ እንድሕር ደኣ ኢልኩሞ እቲ ሊንክ ከምዚ ገይሩ ከፍተልኩም እዩ ማለት እዩ። ሓራይ፣ ከምዚ ገይሩ ምስ ከፈተልኩም ኣብዚ ዳውንሎድ ዝብል ኣሎ። እቲ ኣፕሊኬሽን ከዓ ኣብዚ ላዕሊ ኣላ ማለት እዩ። AETD ዝብል ኣሎ። እቲ ኣፕሊኬሽን ኣድቫንስድ ኢንግሊሽ ትግርኛ ዲክሽነሪ ማለት እዩ። ስለዚ ኣብዛ ዳውንሎድ ንክንገብራ ኣብዛ ዳውንሎድ ትብል ዘላ ኣብ ሓንሳብ ክንጸቅጥ ኢና። ሕጂ ከምዚ ትርእይዎ ዳውንሎድ ምግባር ጀሚራ ኣላ። ሓራይ፣ ዳውንሎድ ጌራ ምስ ወደአት ሴቭ ፋይል በልዎ ማለት እዩ። ከይትርስዕዎ ሴቭ ፋይል በልዎ፣ ዳውንሎድ በልዎ ኣብዚ ኸዓ። ስለዚ ዳውንሎድ ጌራ ወዲኣ ኣላ። ሕጂ ከምዚ ትርእይዋ ዘለኹም ንኣብነት ኦፐን ፋይል ክብሎ እየ ኣነ። ኦፐን ምስ በልክዎ ኢንስቶል ክብሎ እየ። ከምዚ ትርእይዎ ኢንስቶል ጌራ ወዲኣ ኣላ ሕጂ ማለት እዩ። ስለዚ ክጥቀመላ ይኽእል እየ ሕጂ ማለት እዩ። ንኣብነት እታ ካልኣይቲ ዝበልኩኹም፣ ከመይ ጌርና ኢና ካልእ መዓልቲ ከይትጠፍኣና ሴቭ ክንገብራ ንኽእል? ሓራይ፣ እሱ ኸዓ ብመንገዲ ጉግል ድራይቭ እዩ ማለት እዩ። ጉግል ድራይቭ ኣብ ናይ ጉግል ኣፕሊኬሽን ኮይኑ ኣብ ውሽጡ ኸዓ 15 GB ዝኣኽሉ ፋይላት፣ ፎቶ ይኹን ቪድዮ ይኹን ዋላ ኣፕሊኬሽን ይኹን ዝኾነ ዓይነት ፋይል ክነቕምጥ ንኽእል ኢና ማለት እዩ። ኣብ ዝኸድናዮ ዓዲ ይኹን ኣብ ዝኸድናዮ ቦታ በቲ ኢሜይልን ፓስወርድናን ናይ ጂሜይልና ጌርና ማለት እዩ። ብኡ ኣቲና ኸዓ ኣክሰስ ክንገብሮ ወይ ድማ ክንጥቀመሉ ወይ ዳውንሎድ ጌርና ክንሪኦ ንኽእል ኢና ማለት እዩ። ሓራይ፣ ኣብ ጉግል ድራይቭ ኣቲና ሕጂ ሴቭ ኣገባብራ ነታ ኣፕሊኬሽን እየ ዘርእየኩም ዘለኹ። ከምዚ መልክዑ እንድሕር ደኣ ከፊትልኩም ኣብዚ ናይ ፕላስ ወይ ድማ ተደመሮ ምልክት ኣብኣ ሓንሳብ ንጸቅጥ እሞ፣ ፎልደር ፈሊና ምስ ካልኦት ኣፕሊኬሽናት ወይ ምስ ካልኦት ፋይላትና ከይትተሓዋወሰና ፎልደር ንበይና ፈሊና ክነቐምጣ ኢና ማለት እዩ። ስለዚ ኣብዚ ፎልደር ዝብል ዘሎ ሓንሳብ ንጸቅጥ ኣብኡ። ንኣብነት እዚ ኣፕ ኢለ ሽም ሂበዮ ኣለኹ። ክሬት ይብሎ። ድሕሪኡ ከምዚ መልክዕ ገይሩ ከፍተለይ እዩ። ሕጂ ኸዓ ኣብቲ ውሽጢ ፎልደር ንኣቱ እሞ ሕጂ እውን ብድጋሚ ኣብዚ ናይ ተደመሮ ምልክት ዘሎ ኣብኡ ሓንሳብ ንሃርም ማለት እዩ። ሕጂ ኣፕሎድ ዝብል ኣብዚ ካልኣይ ዘሎ ንሱ ንሃርሞ። ሓራይ ከምዚ ትርእይዎ ዘለኹም ቀጥ ኣቢሉ ናብታ ኣፕሊኬሽን ወሲድኒ ኣሎ። ምናልባት ንዓኹም ናብ ካልእ ፎልደር ክወስደኩም ስለ ዝኽእል ኣብዚ ናይ ሰለስተ መስመር ምልክት ዘላ በዚ ኮርናዕ ኣብ ሓንሳብ ትሃርሙ እሞ ኣብ ዳውንሎድ እንድሕር ደኣ ኣላ ኣብ ዳውንሎድ ትኣትዉ ማለት እዩ። ኣነ ሕጂ ዳውንሎድ ስለ ዝገበርኩ ኣብ ዳውንሎድ እያ ክትጸንሐኒ፣ ወይ ድማ ንስኻትኩም ባዕልኹም ኣብ ዘቐመጥኩሞ ፎልደር ኣቲኹም ክትመርጽዋ ትኽእሉ ኢኹም ማለት እዩ። ሓራይ ኣብ ዳውንሎድ ኣትየ ነታ ኣፕሊኬሽን ኣብ ዘላ ኦኬ ይብላ ማለት እዩ። ከምዚ ትርእይዎ ኣፕሎድ ምግባር ጀሚሩ ኣሎ ማለት እዩ። ኣፕሎድ ገይሩ ምስ ወደአ ኣብ ጉግል ድራይቭ ከቐምጠለይ እዩ ማለት እዩ። ኣፕሎድ ገይራ ወዲኣ ኣላ። ንኣብነት እዛ ኣፕሊኬሽን ካልእ መዓልቲ ምስ ዝደልያ ከመይ ገይረ እየ ዳውንሎድ ዝገብራ? ኣብዚ ናይ ሰለስተ ምልክት ዘሎ ኣብዚ ትሕቲኡ ማለት እዩ። ኣብኡ ሓንሳብ ንጸቅጥ። ድሕሪኡ ኣብዚ ዳውንሎድ ዝብል ኣሎ፣ ኣብዚ ማእኸል እንድሕር ሪኢኹሞ ዳውንሎድ ትብልዎ ማለት እዩ። ስለዚ ዳውንሎድ ገብራ እዩ። ኣብዚ ላዕሊ ዳውንሎድ ይገብር ኣሎ ዝረኣየኩም እንተ ኣሎ ይቆጽር ኣሎ ማለት እዩ። ስለዚ ዳውንሎድ ገይራ ወዲኣ ኣላ። ኣቲና ኦኬ ኢልና ኢንስቶል ጌርና ብድጋሚ ክንጥቀመሉ ንኽእል ኢና። ስለዚ ኣብ ዝደለናዮ ግዜ ከምዚ ጌርና ሴቭ ጌርና ክንጥቀመሉ ንኽእል ኢና ማለት እዩ። ሓራይ እዛ ቪድዮ እንድሕር ደኣ ፈቲኹማ ላይክ ሼር ግበሩለይ። ሕቶ ወይ ርእይቶ እንተ ደኣ ኣለኩም ኣብ ኮመንት ጸሓፉለይ። ብዝተኻእለኒ መጠን ከምቲ ዝበልኩም ክምልሰልኩም ክፍትን እየ። ኣብ ቀጻሊ ቪድዮ ክሳብ ንራኸብ ሰላም።